ሰላም፣ ከመይ ትኾኑ ክቡራት ተዓዘብትና? ርሑስ በዓል ቅዱስ ዮሃንስ መስቀለ እንዳበልና ንመላእ ኣመንቲ ክርስትና እንቋዕ ኣብቅዓኩም፣ እንቋዕ ኣብቅዓና። በዚ ምኽንያት፣ በዚ በዓል እዚ ምኽንያት ድማ ንሎማዓንቲ ምሳና ሓቢርኩም ክትዘናግዑን ክትዛነዩን ውልዶ ስነ ጥበባውያን ሒዘልኩም መፅየ ኣለኹ። እስከ ብሓባር ነእትዎም፣ ብሓባር ነእትዎም። ኦ፣ እንቋዕ ደሓን መፁ፣ እንቋዕ ደሓን መፁ፣ እንቋዕ ደሓን መፁ፣ እንቋዕ ደሓን መፁ፣ እንቋዕ ደሓን መፁ። ሄባ፣ ሄባ። እንቋዕ ደሓን መፁ። ይንበሩ፣ ይንበሩ። ሰላም፣ ሰላም፣ ሰላም። ከመይ ትኾኑ? በለ፣ መጀመርታ ርሑስ በዓል። ኣሜን፣ ኣሕቢሩ ዝዓርኪ። ኣውደ ኣመት ከመይ ኣሎ? ኣውደ ኣመት እንታይ ክወፅእ? ገለ ዓይነት። ፅቡቕ። ኣነ እውን፣ ኣውደ ኣመት ምድሪ ካብ ስድራኹም ተፈሊኹም ንመደበይ ኣኽቢርኩም ኣብዚ ምሳይ ሓቢርኩም ክትውዕሉ ፈቓደኛታት ብምዃንኩም ኣዝየ ዘመስግነኩም። ቀዲምና ቅድሚ ናብቲ ኣዳሊና ዘለና መደብ ቅድሚ ምኻድና፣ ንተዓዘብትና ገለ ሌላ ክንገብረሎም። እስኪ ናታን ዓርከይ ብኣኻ ክጅምር። ናታን ከም ሰብ መን እዩ? ንተዓዘብትና ቁሩብ ሓበሬታ ክትበለይ። መቸም፣ መጀመርታ እንቋዕ ኣብቅዓና። እወ፣ ኣሜን፣ ኣሜን። ብኣመት፣ ኣሜን። ንዓመታ ከምዚ እዋን ገለ ምሽ? ከየሽረፈ ከየጉደለ። ከየዕበረ። እሱ ዳ ዘለኻዮ እዩ ደሓን። ምስ ወርጎደ ዶ? ንቀያየሮ። ናታን ኣርኣርከይ ኣርቲስት እዩ፣ ተዋሳኢ እዩ። ተቐማጣይ ዩጋንዳ ካምፓላ እዩ። ናታን ተኽለሃይማኖት ይበሃል። ነጥፈሉ ኣብ ኣርት ተዋስኦ፣ ዳይሬክቲንግ፣ ቁሩብ ራይቲንግ ገለ። ነዚ መስል ዝዓርከይ። ሕጂ ናታን ሓወይ ማለት፣ ክንፅረሎም ከዓ ንተዓዘብትና፣ ከመይ ነይሩ ይኸውን ኣጀማምራኻ ወይ ፅልዋ ናይ መን ነይርካ ይኸውን ናብዘን ክትኣቱ ማለት እዩ? እወ፣ ሕጂ ኣረ ሓወይ፣ ኣነ እኳ 2015 እንደ ጀሚረ ኣርት። 2015 ናይ፣ ምስ ፍስሃየ ወርቅነህ ፊሽ፣ ደኾነት ስራሕ ነይራቶ። በዚ ፍልፍል ሰሎምና ገለ ከድካ ትሰርሕ ስራሕ ገለ። መጀመርታ ባያ ጀሚረ ንእሽተይ ቆልዓ ኮይና ገለ ማለት እዩ። ድሓር ግን እንታይ ኣሎ መሲልካ ዝዓርከይ? ተኸታታሊ ሙቪ እየ። እቶም ስድራ ከዓስ ከም ተኸታተልቲ ፊልም ገለ ምሻ ኣለዉ። ካብ ተዓዘብቲ ከምኡ እዮም። ካብ ስድራስ ጸኒሑ እዩ እቲ ምዕዛብ። ጸኒሑ እዩ እቲ ምርኣይ ገለ። ሕጂ ዝበዝሐ ክትሪኦ ከለኻ ኬፍ ድህበን ነገር ጋታይ እስከ ስድራ ሙሉእስ ንሓደ ተዋሳኢ ስቕ ኢሎም ሰምዑ። ተሪካን ኣነ ኸ ተሰማዒ ክኸውን ማራ እዩ ባህጊ ነይርኒ። ዋላ ሕጂ እውን ከምኡ እዩ እኮ፣ ሰብ ኢልካ እንተኾይንካ። ስምዑኒ ክብል ማለት እዩ። ስምዑኒ ማለት ክብል ማለት። ስምዑኒ። ኣነ ክፍሉ። ኣረ። ተሪካን ዝዓርከይ፣ እዚ ከምዚ፣ ኦኬ፣ እዛ ቡኮ እዚኣስ ቤላ እያ ገለ ኢለ። ድሓር ከምዚ ሞር ምርኣይ ገለ ኸዓ ኣብ ናይ ገሊኦም ካራክተር ህይወትካ ተእቶማስ ኣነ ተዝኸውን ገለ ትብለሉ ገለ ግዜ ነይሩ። ድሓር ኣጋጣሚ ምስ መድሃኔ፣ መዳ ኣስመራ፣ ጉጅለ ባህሊ ኣኽርያ ልምዓት፣ ኣኽርያ ምስ መፀት ማለት እዩ። ኣብኣ ዓዲ ረኺብና ምስኣ ክስታይ ጌርና ማለት እዩ። ኣድሓ በዚኣ ትምህርቲ ናይ ኳዳ ንባዕሉ ገለ ማለት ሲ ኮርስ እንዳወሰድኩ ገለ ኣረ ዓርከይ ኣብ ደረጃ ዝበፅሐ። ዝያዳ ፅልዋ ግን ካብ ስድራ ምዕዛብ ድመፀ እዩ። ኦኬ፣ ፅቡቕ። ብምሒር ተዓዘብቲ ምዃኑ ናይ ፋሚሊ እዩ ናብኡ ደረጃ ኣብፂሕካ። ኣብ ስድራኻ ኸ ኣሕሳስ ልደት እያ? ኣነ በኹሪ እምበር። በኹሪ ገዛ እያ። እሞ በኹሪ እንተሰማዕ እንከለኻ ካብ በኹሪ ንላዕሊ ክትስማዕ ደሊኻ ኢኻ? እንታይ ድኣ ኣረ ሓወይ ዋሕዲ ኣለና፣ ክልተ ኣሕዋት እንዲና። ኦኬ። ሕጂ ዝያዳ እሱ ሕንቀቕ። ኣነስ ምሽ ኣይትስማዕና። ዳሕን፣ ዳሕን፣ ዳሕን። ፅባሕ ገብረልካ እያ፣ ገለ ምሽ ኣሎ? ዝያዳ ሽጣራ ድያ እሞ፣ ኣብኡ ስለ ዘይተሰማዕኻስ ብቲቪ ከተስምዖ። ኬፍ። ሄጓ ኸ? ሄጓ፣ እስኪ ንተዓዘብትና፣ ኣነ እኮ ዓርከይ ኢኻ ፈልጠካ እየ ፅቡቕ ገይረ። ንተዓዘብትና ግን ከተፅረሉ፣ ሄኖክ መን እዩ? ከመይ ከመይ እዩ ናብ ስነ ጥበብ ኣትዩ? እንታይ እዩ ክፀልዎ ክኢሉ? እዋ፣ ከምቲ ትፈልጠኒ ኣረ ዓርከይ፣ እንታይ እሞ እዚኣ ክስታይ ኣላታ፣ ግን መዓስ ጀሚረ ንህዝብና ከዓ ክስታይ ክኾነሉ፣ ኣነ 2006 ዶ ጀሚርና? እወ፣ እቲ ከባቢ ናይ ጉጅለና ነበረ ከምኡ። እወ፣ ብጉጅለ ባህሊ ኣኽርያ እየ ጀሚረ ኣነ ከም ምጅማር። 2006 ኣከባቢ ጀሚረ፣ ብድሕሪኡ ከዓ ኣብኡ ንከባቢ 10 ዓመት ገለገለ ዝኾን ኣብ ጉጅለ ባህሊ ኣኽርያ ከም ተዋሳኣይ፣ ኣናውንሰር፣ ጠንቀምቀም ካብ ደርፊ ገለ ይኸይድ ነይረ። ብድሕሪኡ ኣይጠዓመን፣ ሳዋ ከይደ ገለገለ። 2016 17 ከዓ ምሳኻ ከም ብሓድሽ ከዓ ተመሊሰ ሽዑ። ዝሰራሕና ነይረ። ንኣሽቱ ኮሜዲታት ከዓ ምሳኻ ሽዑ ሰሪሕና። ብድሕሪኡ ግን እንደ ኣብ መዓልታዊ ህይወተይ ዶ ከይደ ገዲፈኩም ሽዑ። እዎ፣ ምስቲ ናይ ስራሕ ናይ ዝነበረካ ከዓ ናይ መንግስቲ ስራሕ ነይርኒ ሽዑ ገለመለ። ሕጂ ከዓ ኣምላኽ ይመስገን ካምፓላ መፅየ፣ ካምፓላ ከዓ ከም ብሓድሽ ሀ ኢለ ይጅምር ኣለኹ። እዎ፣ ንሪኦ ፅቡቕ እዩ። ብዝኾነ ኣነ እውን ኣዝየ ደኽብረኩም ማለት ከምቲ ዝበልናዮ ፍልይ ንኽብለና ሎማዓንቲ ንዓኹም ሓርየ ክፅውዐኩም ዝመረፅኩ ጌና ኣብ ምብጋስ ዘሎ ናይ ጥበብ ነገር ስለ ዘለናን ኣብቲ ደረጃ ናተይ ዕድመን ስለ ዘለኹም ፍልይ ንኽብለና ናይ መሳቱ ክኾነልና እዩ ከዓ ውዒልና። እወ። ከም ዝርድአና ከዓ ኣብ ኣስመራ ኣውደ ዓመት ምስ ስድራኻ ኢኻ ተሕልፎ። ኣብ ካምፓላ ግን ምስ ኣዕሩኽትኻ ኢኻ ተሕልፎ። ማለት ምስቶም ጀምዓኻ ወይ ምስ ክስታይ። ኣነ እኮ ቁሩብ ሓይሽ ሕጂ ሕንቀቕ ኢለ ወላትካ። ዘሕልፎ ኣለኹ ማለት እዩ። እወ፣ ኣብ ኣቐዲምካና። እወ፣ ይሻሊትና፣ ቦግ ኣቢለዋ። ግን ከምኡ ኢለ ከዓ ፀገምኩም ርአ ዓዲ መምሳይ ክትውዕሉ ዓዲመኩም ዘለኹም። ክብረት ሃበልና። እሞ ተዳሊኹም ኣለኹም ፀወታታት። ቀደም እሞ ካብዚ ወሪዶ ኣሎ ሻይ እስከ ቅምስ ቅምስ ኣብሉ። ከይበልካና ጀሚርና ኢና። ጀሚርና ኢና። እወ፣ ርአኩም ኣለኹም። ፀሚዕኩም ኢኹም ፀኒዕኩም። እወ፣ ማሲ። ዳዋው ጥሩይ ምሽ ኬፍ ኣለዎ ከምዚ ናይ ኣውደ ዓመት። ኣነ ለጋሴ ኩሉ የቕሪበልኩም ኣለኹ። እዚ ከዓ ሽሻይ ኣሎ፣ እዚ ከዓ ትሪእዎ ኣለኹም። ናብኡ ክንኣቱ ኢና ደሓን። ኣብኡ ምስ በፃሕና ከረድአኩም እየ። ንሱ ተዳልዩ ዶ? ዋላ ሓረሮ ተኾነ ብቻ ኣዴኻ እዩ ጥዑሜ። ዋላ ሓረሮ ተኾነ ብቻ ኣዴኻ እዩ ጥዑሜ። ወላ ንእሽተይ ተኾነ ብቻ ኣዴኻ እዩ ጥዑሜ። ደጊመ እንዳመስገንኩኹም፣ ቀዲመ ግን ካብዚ ሽሻይ ሓደ ሓደ በሉ እስኪ። ሓደ ሓደ ሓዙ። ሓዙ። ኣብ ቅድሚኹም ዝገበርክዎ እሱ እዩ። እሺ፣ ጠጥዕሙ፣ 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 ጠጥዕሙ። ኣጋጣሚ መኽፈቲ የብለይን፣ ብስንኹም ከሸግረኩም እዩ። ንዓይ እውን ልክም ኣብለኒ ኢኻ። ስማ፣ በዚ እንታይ ደኣ ኣስቤዛ ደኣ? ደሓን፣ እሱ ቀስ ኢሉ ክበፅሐካ እዩ። ቀስ ኢሉ በዓል ለካ ፃዕዳ ሽጉርቲ ቀስ ኢሉ ክበፅሕ እዩ። ቅድሚ ናብቲ ፀወታና ምእታውና፣ ገለ ዕላላት ዝተዘከረኒ ማለት እዩ። ኣብ ኣውደ ዓመት ግድን ጦብላሕታ ኣሎ ወይ ገለ ደይትርስዖ ነገር ኣሎ። ሕጂ ኣነ ደይርስዖ ነገር ሓደ ግዜ ምስ ወሰን ዓርከይ በጊዕ ክንገዝእ ሃዲማትና ዝወዓልናዮ ባዕሎ ግሎፍ። እወ፣ ድሕሪ ክንደይ ፀልሚቱ ምሸት እዩ። ኔርካ ዶ ሂብካ? ኔርካ ኢኻ መስለኒ ከማን። እወ። ሃዲማትና ሽዑ ኣቲና ሄኖክ ንሰዓት 7 ተሲኡ ትሽዓተ በጊዕ ገለ ጠዋዕ ኣቢሉና ኣሎ። እወ። ኣነ ንወሰን ሓሪድና ንኸድ ኢና፣ ናይ ገዝኦም እያ ነይራ። ክንሓራዊ ጀሚርና፣ ሰዓት ክንደይ ወዲና? ሰዓት 2። ምሳሕ ተረሺኖም ስድራ ቤት። እታ ኣውደ ዓመት ሓሊፉ? እወ። እታ በጊዕ ድገዛና ኪሎ ስጋ ጥራይ እያ ተረኪቦም እቶም ገዛ። ኩሉ ምስ ተቆረቡ ተጓሒፉ። ሕጂ ከምዚታት ደይርሳዕ ነገራት ኣሎ። እስኪ እስኹም ከ ኣብ ቅዱስ ዮሃንስ፣ ኣብ መስቀል፣ ዋላ ኣብ ህፃንነትኩም ዝነበረ ገለ ጦብላሕታት፣ ተዘክሮታት ተለኩም፣ ገለ ክትብሉኒ። ንስኹም ዶ ትዓብዩ? ንስኹም ዶ ትንእሱ? ጀምሩ ደሓን። ኣታ ዓብዩ። ኣይ፣ ንስኹም ጀምሩ ደሓን። ሓደ ውስን ኣቢሉ ወስድ። ኣነ ሓደ ግዜ ከምዚ እታ ኣውደ ዓመት ልክዕ እንታይ ኣይዝክራኒ፣ ዋላ እቲ ዝነበረ ግዜ ይዝክሮኒ። ንኣሽቱ ነርና። ምሽ ናትካ በጊዕ ናህና ሕጂ፣ እታ ናህና ናይ ገዛና በጊዕ ኣይተሓረደትን። ተረዲእካ? ናይቶም ጎረቤትና ኸዓ ሓራድ ኣይመጽእ። ሕጂ ሕረድ እዩ ዘሎ ሕሰቦ ገለ፣ ምስቲ ቆልዓ ኮንካ ውድድር ዘሎ ገለ። እዋ። በጊዕና ፈቲሕና ኢኽና ኦም ኢለና፣ ናትኩም ሞይታ ገለ ንኽንብል። ሃዲሞ ወፂኡ። ሰቦ ካብ መበሉ ከተብኪዎም ናሕስብኩም ስስኹም ረኺኹም? ኣታ ቅድሚ ኣምላኽ ንኣሽቱ ኢኻ ገለ። እቶም ዓበይቲ ከርክቡ ዝኽእሉ እቶም ደቂ ገዛውቲ ፍትኻ ዝፀንሑ ገለ ግዮ ግዮ ኮይኑ ከይዶም ኣለዉ። ንዓና ደርገ መሰል ይፀፍዓና ካብዞም ፋሚሊ። በጊዕ ሙሉእ ኢኻ ትፊካ፣ ተሪካ፣ ኣውደ ዓመት እያ ትርሽ ይብላ። ደርገ ነቲኦም ከተኾርዩ ክትብሉስ ኣውደ ዓመትኩም ደፊኩም ኮሪና። ኣለኹም። ስድራ ሙሉእ። ከምዚ ኢታት ዓይነት ኣሎ፣ ብዙሕ ዘይርሳዕ ናይ ኣውደ ዓመት። እዚኣ ሕጂ ከምዚ ፍልይ ትብል፣ ዘይርሳዕ። ዋላ እውን ከምቲ ናይ ግዜ ቁልዕነት ነይሩ፣ ሓድሽ ክዳን ተኸዲንካ፣ ፈቐዶ ገዛ ገዛ፣ መርቑለይ እንዳበልካ፣ በቲ ሓደ ናብቲ ሓደ ትኣቱ ገለ ብዙሕ ነገር። እስኪ ሄጓኸ ገለ ንስኻ ዘይትርስዖ ነገራት። እዚአን ኬፍ ኣለወን እዘን ድበልከን። ኣነ ማራ እየን ኬፍ ድዋን እዚ። ተዘክሮታት ኣለዋ። እዎ። ክዳን ደይ ተገዛእልካ ምሽ ኣለዋ ትገብረን ኣክታብ ኣውደ ዓመት። ብፍላይ ሓደ ሓደ ግዜ ውሕድ ተይልዎም ስድራ ገለ ስታይ ትኸውን። ናይ ዓሚ ኣላ እንዶ፣ ናይ ዓሚ ዓፂብካ እኮ ነይራ እያ። ከምኡ ከዓ ብዙሕ እዎ፣ ነይራ። እዎ። እሳ እንዲኻ እሞ ሓዳሽ እንዲኻ ትደሊ ሽዑ። ደረካ ገለ። ኣብኣ በፂሕካ እንዲኻ ሓዳሽ ትደሊ። እዎ፣ እቲ ትቐንእ እንዲኻ ከዓ ናይ ቆልዑ በቃ ትምህርቲ ክጅምር ከለኻ ደሓን ገዛእልካ እያ ገለ ከዓ ነይራ። እዎ። ብማለት እታ ኣውደ ዓመት ዝብለዋ። እዎ፣ እታ ባ ትረጋጋእ ገለ። እሳ ኬፍ ኣለዋ። እዎ። ክንደይ ዓመት እስከ? ሓደ ዓመት ዶ ከምኣ ጌራትኒ ነይራ? ሓንቲ ዓመት። ነጢራትካ ነይራ። ከም ገለ ነጢራትኒ። እዋ፣ ኣውደ ዓመት ኣይተሓለፍ ሓሊፍ እያ። እንታይ ኢኻ ዛረብ ዘለኻ? እዎ። ምስ ወልቂ ደርሆ ብላዕ። ካብ ዘለ። እዎ፣ እቲ እሱ ኢኻ ዝረኣየካ፣ እቲ ወፂኻ ክዳን ጌርካ ምንጣር፣ እዎ። ረኣዮ ገለ ትብል ጫማ፣ ክዳውንቲ ገለ። እዎ፣ መዘናኻ ከብል ገለ እዩ። ብድሕሪኡ ኸ እንታይ ኣለዋ? በቃ በጊዕ ምሕራድ ከምታ ትፈልጠኒ እያ። እዎ፣ ስማይ ኢኻ ነርካ በጊዕ። በጊዕ ትሓርድ? ፀገም እንታይ ድዩ? ኣይክእሉን እዮም። ተሓርድ፣ ኣይተቕልሎ። ተሓርድ ቀሊል እዩ። ከመይ መቕረደከ? ወሳኒ። ኢዱ ኢዱ ውስኸሉ። ዕጥጥ፣ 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 ዕጥጥ። እስኻ ብድቁስካስ ኣርባዕተ ገለስ ወዲኡ ኣሎ። ቸክ። በቃ፣ ኣለካ ኣለኹ። ደሓን እየ፣ ሓርድ እየ። ማዕረ ክንድኡ ይኮነን፣ ሓርድ እየ ክእል እየ። እቲ ፀገም ኣዕሩኽትኻ ኣይሓርዱን እዮም። ክልቲኦም እሶም ኣይሓርዱን እዮም፣ ኣይክእሉን እዮም። ሓደ ግዜ ትዝክሮ? ሓዲረስ ውዒለ። ትሓርድ? ወ ፍርቂ ለይቲ ኢኻ ክትጅምር ገለ ኢሎም። እዎ። ፍርቂ ለይቲ ጀሚረ ብገዝኦም ጀሚረ። ኣፋስጋ ዝነበረሉ ፍርቂ ለይቲ ብገዝኦም ጀሚረ ውዒለ ሰዓት 8 ገለ ምስ ኮነ በቃ ሽዑ ኣይክሰክን ነቒፀ በቃ ከምዚ ከምዚ ክብል ጀሚረ ሽዑ ደንዚዘ ገለ። እሳ ኣይርስዓን። ዓመት ዓመት መፅእ ኣውደ ዓመት ክመፅእ ከሎ ዝክራ እየ በቃ። ሕጂ ኸ ከማ ድያ እዛ ምሕረት? ኣሮን ሓወይ በጃኻ በጊዕ ኣይትግዛእ፣ ሎም ዓመት ብገለ ኣሕልፍዋ ገለ ኢኻ ትብል። ዝበለፀ እዩ እሱ እዩ። ሞስኻ ናብ ስደት ብምምፃእኻስ ትሕጎስ ኢኻ? ናይ ኣውደ ዓመት ማለት እዩ፣ ካብ ምሕረት። ካብ ኣውደ ዓመት። ካብ ናይ ምሕረት። ካብ ምሕረት ጥራይ። እወ፣ ካብ ምሕረት። ካብ ምሕረት ኢኻ ዛረብ ኣለኻ፣ ምክንያቱ ኣብ ስደት ዝገርመካ ብኪሎ ስጋ፣ ብ2 ኪሎ ስጋ ክትሕልፈሉ ትኽእል ኢኻ። ብዙሕ ሲ ናብቲ ናይ ምሕራድ፣ ናይ ገፋሕፋሕ ገለ ዝኸደሉ ኣይኮነን። ጽቡቕ፣ ካብዚ እቲ ተኣኪብካ ምውዓል እዩ ዋና ነገር። ዘብለካ። ኣብ ፋሚሊ እንተኾይንካ ግን ግድነት ክኸውን የድልየካ ከዓ ስለ ዝኾነ ክኣኽለካ ከዓ ንስድራ እዩ ዝኸውን ማለት እዩ። እሞ ጸወታታትና ከላልየኩም። እሺ፣ ንጋጨማ። ንጋጨታ፣ ኣታ ንጋጨታ፣ እሺ። ወዳ ነዚታ፣ ርሑስ በዓል እስከ፣ ርሑስ በዓል፣ ርሑስ በዓል። ዓመታ ከምዚ ርሑስ በዓል፣ ርሑስ በዓል። ከይስረፈ ከይጉረፈ ነቶም ዓቢርኩም ዘለኹም ኣርግዱ። ክቡራት ተዓዘብትና፣ ከምዚ ትርእይዎ ዘለኹም መደብ ምሳና ትዘናግዑን ትፍስሁን ክትህልዉ ተስፋ እንዳገበርኩ፣ ጌና ቀጻሊ እዩ እቲ መደብና፣ ምሳና ጽንሑ። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ወላ ንእሽተይ ተኾነ ቅጫ ኣዴኻ እዩ ጥዑሜ። እሞ ምስ ጸወታታ እንታይ ከላልየኩም? እሺ። ሕቶታት ኣለና ባህላዊ ምስዚ በዓል ዝኸይድ። ደሓር ዝበዝሐ እዋን ከዓ ከምቲ ኣነ ዝሪኦ ማሲ ርእይቶታት ስለ ድመፀና እዩ። ኣብ ዝበዝሐ ካራክተር እውን ኣብ ንሰርሖ ኣብ ሰለስቴና ዳርጋ ተመሳሳልነት ኣለዎ። እቲ ዕዋላ ንብሎ ወይ እቲ ወዲ ሹቕ ኢልካ ትገልፆ ገለ ኢልና ንሰርሖ ስራሕ ስለ ዝኾነ ማለት እዩ። ሕጂ ዝበዝሐ እቲ ተዓዛቢና ከዓ ኣብ ባህሊ ኣምር ዶ የብልና ወይ ገለ ኮይኑ ክወስዶ ስለ ዝኽእል ኣለዋና ሕቶታት ለውፀኽዎን ብዛዕባ እዚ ክብርትዕ ክእል እዩ፣ ማንም ሰብ ክፈልጦ ስለ ዘይክእል ማለት እዩ። ወይ ብመፅናዕቲ ወይ ምስ ዓበይቲ ምስ ኣለልካ እዩ ዝመፅእ። ግን እቲ ንሰርሖ ስራሓት ከዓ ኣንፃር ባህሊ ኮይኑ ዝስምዖ ሰብ ብዙሕ ስለ ዘሎ ማለት እዩ። ኦልሬዲ ነቲ ሕብረተሰብ ክንገልፅ ስለ ዝደለና ወይ ሓደ ባእታ ናይ ካራክተር ሲ ከም ዘለዉ ክንብል ስለ ዝደለና ኣብ ባህሊ ከዓ ንርዳእ ከም ዝኾንና ስለ ዝደለኹ እየ ሕቶታት ኣምፂአልኩም። ኣብ ነፍሲ ወከፍ ፀወታና ከክልተ ሕቶታት ክትሕተቱ ኢኹም ማለት እዩ። ካብተን ባህላዊ፣ ካብዚአን ከዓ ኣለዋ እዘን ትሪእወን ዘለኹም እንጉለት ትሪእወን ኣለኹም በዚ ጉዕ ኣለና፣ ኣየብዛሕኩልኩም ኣጆ። ፃዕዳ ሽጉርቲ ኣሎ፣ ሜለ ኣለና፣ ኮካ ከዓ ኣለዋ እዚአን። ዕጫ ከተልዕሉ ኢኹም። ኣብ ነፍሲ ወከፍ ሰብ ምስተን ባህላዊ ከዓ ሓንቲ ክትሰትዩ ኢኹም ማለት እዩ። እሺ። ሕጂ ብፍኹስ ዝበለ ዶ ፀወታ ክጅምረልኩም ወላ? ዋ፣ መቸም ኣውደ ዓመት እኒ ብፍኹስ በለ ሸና። እሞ በተን ከክልተ ናይ ምስላ ሕቶታትን ናይ እዚኣ ሓንቲ ምብላዕን ክንጅምር ማለት እዩ። እሺ። ሃራይ፣ ብመንኩም ክጅምር? ስጋይ ስጋኻ ተባሃሉ። ኣብቲ ኣነ ጀምር፣ ደሓን። ኣብዚኣ ኣይሕልፈካን እየ። ደሓን ጀምር። ና፣ ና። ደሓን ጀምር ባይ እኮ ኢለ። ኖ ኢለኒ። ኢለያ ክሎ። ደማ እዚ ሓደ ይኹን፣ ንሕና ሓደ። ሓደ በቃ፣ ደሓን ጀምሩ፣ ሃራይ፣ ከምኡ ደልዩ ኣሎ። እሺ፣ ሃራይ። እሞ ናባኻ ዲኻ ጅምር? ወደ፣ እሺ፣ ናብኦም ዳ። ናባኻ በል። ሃራይ፣ ደሓን ተገልቢጥ ኢኻ ካታ ኣንተን ኢኻ። ቁፅሪ ክትመርጥ ኢኻ። ወደ። ቁፅሪ ክትመርጥ ኢኻ። መልሲ ደያኑ ክሕዙልካ እዮም ደቂቕ 10 ሰከንድ ኣላትካ። ኣብዚ ውሽጢ 10 ሰከንድ ክትምልሳ ኢኻ ማለት እዩ። ካብ 1 ስጋብ 10 ምረፅ ቁፅሪ። ካብ 1 ስጋብ 10። 7። 7። ዕድል ግበር። እቲ ቀደም ሲ ዕድለይ ከውሒ ድፍንቅል ነይሩ እንዳዕለም። እንዳዕለም። ሕጂ ሙሉእ መግለፂ ኢኻ ክትበላ እዚኣ። ማለት? እወ። ኣብ ኣውደ ዓመት ዝፃወት ፀወታታት ኣሎ ወይ ዝድረፍ ደርፍታት፣ ዝካየድ ነገራት ኣሎ። ሕጂ ነታ ሓንቲ ደርፊ ክነግረካ እየ፣ ንዓ ትንታነ ኢኻ ክትባ። ደርፊ ዒደር እንታይ ማለት እዩ? እ? ደርፊ ዒደር እንታይ ማለት እዩ? ደርፊ ዒደር? ዒደር። ዒደር፣ ደርፊ ዒደር እንታይ ኮይኑ? ኣጆኻ ፈትን። ካብቶም ዝነበሩ እቲ ደርፊ ባህላዊ ደርፊ እዩ። እቲ ዝፃወትዎ ዝነበሩ ካብቲ ናይ ቀደም ናይ ባህላዊታት ግን እንታይ ማለት እዩ? ወይ ከመይ እዩ እቲ ደርፊ ዒደር ዝበሃል? ደቂቕ ጀሚራ ኣላ፣ ሒዞምልካ ኣለዉ። ዒደር እኮ ብመሪር ነገር ገለ ኢና ንፈልጦ። ዒደር እሞ ኣብ ሕጂ ባህላዊ መሪር እዩ። ደርፊ ዒደር ግን እንታይ ማለት እዩ? እንታይ እዩ? ወይ ከመይ እዩ እቲ ዒደር ደርፊ ዝበሃል? ኦኬ። ኣምፂኻ? እወ፣ ቁሩብ መስለኒ። ቦናስ ክህበካ ክእል እየ፣ ግዜኡ ምስ ኣኽለት። ካብ ግዜ ከ ኣጆኻ ፈትን። ዒደር ፈትን ኣለካ። እንታይ እሞ ንመሪር ነገር ሕጂ ዲፋይን እዩ፣ ተረዲኻኒ? ግለፆ እዩ። መግለፂ ኢኻ ክትህቦ ዘለካ። እወ፣ ተረዲእኒ። ዒደር እያ። ክንደየናይ? ኣይረኸብካያን ኣለኻ። እስኪ በል ሓራይ ናታን ከዓ ሓፍሓፍ እንዲያ ጸኒሑ። ተኸፊለ ጸኒሐ። ሓፍሓፍ ክትብል ጸኒሕካ ግን። ገጢማ ገጢማ ኣይመልስ ሕጂ። መጀመርታ በዚ ዝተዋህበና ዕድል እናመስገንኩ። ብምቕጻል። ብምቕጻል። እስከ በል ደሓን። እንታይ እስከ? ሕጂ ደርፊ ዒደር እንዲ፣ ዒደር ሲ ከምዚ ሕማቕ ነገር ገለ እዩ። መሪር ሕጂ ገለ። ከምዚ ኣብ ደርፊ ምሽ ነይሩ ከምዚ ዊርድ ነገር ከምዚ ሰብ ክብሎ ዘይክእል። ከምዚ ምሽ ሰብ ክብሎስ ጌጋ ደርፍታት። ውስጠ ዘ ኢኻ ትብል። ቃላት። ኦ፣ ኖ፣ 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 ኖ። ከመይ ኢለካ ኣለኹ መሲልካ? ሕጂ ክጸርፈካ ጌጋ እዩ። ብደርፊ ክመጽእ ከሎ ግን ከም ደርፊ ይኣቱ እዩ። ኣብ ባህልናስ ከምኡ ኣሎ። ድሕር ደንጊኻዮ ጸርፋኻ ገለ። መጽረፊ እንድዩ፣ እቲ ዝበዝሐ ደርፍታት ድማ ዝነበረ እኮ ክትሙያ ገለ ዓይነት ማለት። ተኣኪበን ዝብሎ እየን። ብዝኾነ ደርፊ ዒደር ማለት ኣዋልድ ተኣኪበን ዘውፅኦ ሓፂር ደርፊ ኮይኑ፣ ኣብቲ ዝነብራሉ ዓዲ ሓደ ሰብ ካብ ንቡር ወፃኢ ዘይ ስነ ምግባር ምስ ዝገብር ወይ ምስ ዝስምዓ ማለት እዩ፣ ምስ ዘታልል፣ ምስ ዝሕሱ ኣዋልድ ዓዲ ዒደር ደርፊ ብምውፃእ፣ ንዕኡስ እንዳፀረፋ ብምውፃእ ዝደርፍኦ ደርፊ እዩ። ኦኬ፣ ካብ ስነ ምግባር፣ ካብቲ ባህሊ ንዝወፀ እሲ ንደርፊ ዒደር ተባሂሉ ይጥቀስ ማለት እዩ። ተረዲኣትካ ትኮን ተስፋ ተረዲኣትኒ ይገብር። ከም መፍልጦ ተቐቢለያ ኣለኹ እዚኣ። ሓራይ፣ ናባኻ እያ ቁፅርታት። እሺ፣ 10 ኣላ ምሽ? 10 ኣላ፣ ካብ ሓደ 7 10። ድፈትዋ ነይረ? እሺ ዶ? ወላ ኣነ 7 ይፈትዋ። ኬፍ ኣሎ። ተላልያ ኣላ? ሬዲ? ሓዛ። እሺ። ፀሓይ ዕራርቦ፣ እዛ ኢደይ ዋሊቦ፣ ሸት ሸት ናይ ኣጋ ምሸት ዝብል ሞራላዊ ደርፊ መዓስ ግዜ ተደሪፉ? መዓስ ግዜ ይድረፍ? ተደሪፉ ዘይኮነስ መዓስ ግዜ ይድረፍ? መዓስ ግዜስ እድረፍ? ፀሓይ ዕራርቦ፣ እዛ ኢደይ ዋለቦ፣ ሸት ሸት ናይ ኣጋ ምሸት ዝብል ሞራላዊ፣ ሞራላዊ ኢኻ ትደርፊ። መዓስ ግዜ ይድረፍ? ኣብ ግዜ ሕጽኖት ወይ ኣብታ ዕሰለታ። ኣይኮነትን፣ ኣይኮነትን። ግን ግን ከምኡ ኣብታ ፈትን። ምሸት ተረዲእካ ኣለኻ ምሽ? ተመሪዖም ምስ ወድኡ፣ እቲ ኦኬዥን ምስ ወድኡ ምሽ? ኣታ ምሽ ሒዝዋ ከይዱ ንቑዙፉ? ኣታ ወስዳ ተረዲና፣ ኣብ ኣያኻ ዲኻ ትብለና? እዋ። ኣይኮነትን እኮ እብለካ ኣለኹ። ግን ክቀጽል ኣጆኻ። ከምኡስ ዳታ እዚኣ ዶ ሓይሽ ኸውን ኣነ? ጽናሕ፣ ጽናሕ፣ ጽናሕ። ናቱ ግዜ ኣይወደድን። እቶም ኣዕሩኽቱ ገለ እዮም ዝብልዎ፣ ንዑ ሞራል ክኾኖ ኮይኑ ይስምዓኒ። ወይ ኣብ ሕጽኖት ክኾን ይኽእል፣ ወይ ኣብታ ናይ መወዳእታ መርዓ። ኣይኮነትን። ሕጂ ደሓን ዕድል ክበካ እየ። ካብ መርዓ ወጻኢ። ካብ መርዓ ወጻኢ። ኦኬ፣ ከምዚ ኣሸንዳ መዓልቲ ወይ ከምዚ ቅዱስ ዮሃንስ ገለ ብእኮብ ኣይኮነትን። ግዜ ኣኺላ ኣላ መስለኒ፣ ኣይኮነትን ደላ። እቲ ደርፊ፣ እዚ ደርፊ እዚ። ቡናስና ባሃቡና። እስከ ወይ ደሓን። ቡናስና ባሃቡና፣ እንታይ ጌርና? ኣብዛ ትፈልጦ ዲኻ? እስከ በል ሓራይ። ኣነ እዚ መዓስ ኮይኑ ይስምዓኒ መሲልካ? ኣብ ግዜ ዓጺድ። ዓጺድ። እወ፣ ተቐሪብካ ኢኻ። ኣብ ግዜ ዓጺድ፣ ኣብ ግዜ ጸሓይ ክመሲ ከሎ፣ ሸጥ ሸጥ ኣጋ ምሸት። ሙሉእ መልሲ፣ ሙሉእ መልሲ፣ ቦናስ ኣላትካ። ኣብ ግዜ ዓጺድ ወይ ኣብ ግዜ ጸሃያይ ናይ ሞራላዊ ደርፊ እዩ፣ እንዳሰርሑ ዝደርፍዎ ማለት እዩ። ጸሓይ ዕራርቦ፣ እዛ ኢደይ ዋሊቦ፣ ሸጥ ሸጥ ናይ ኣጋ ምሸት። እወ። ክመሲ ስለ ዝኽእልሲ እንዳ ጸሃይዎ ዝኸዱ። ንእሽተይ ኣላትኒ እዚኣ፣ ንእሽተይ። ትግርኛ ናርኣይ። ትግርኛ ናርኣይ። ኣብ ክልተ ነገር ይሽረፍ። ወቤና ንዓይ ሸይጣን ብልክዕ ሓንቲ ተረዲኣት ሰዓት ዝጸንዓ። ሹር ጸኒሐ ገለ። ተረዲእካ? ካብ ጸሓይ ዕራርቦ ተሰሚዕካ እኮ ናብኡ ኢኻ ትኸይድ። እሱ እዩ እቲ ሽግርካ። ጸገም ኣሎ። ላላ ኣይኮናን፣ ከመይ ጌርና ኢና ናብቲ መቸም ማለት ነው፣ ኣይረኸብን። እቲ ኣባህላ፣ እቲ ጸሓይ ዕራርቦ ዋላ እቲ ኢደይ ዋሊቦ ሲ ናይ ክስታይ ገለ እዩ፣ ዋሊቦ ገለ ትርጉም ዘለዎ ነገር እዩ ማለት እዩ። ሕጂ ከምዚ ኣበይ ርእያ እዚኣ መሲልካ? ኣብ ቲቪ ምሽ ኣሎ፣ ናይ በዓል ከውሒ ገለ ኮይኖም ዝሰርሕዋ ደርፍታት ገይሮም ገለ። ኣብኣ ኣላ እዚኣ። ኣብ ዓጺድ ከለዉ እዛ ደርፊ እዚኣ ትኣቱ እያ። ካብኡታት ከምኡ ኢኻ ክትብሎ ትኽእል ማለት እዩ። ዋላ እውን ብዙሕ ካልእ ደርፍታት ዝድረፍ ኣሎ ኣብቲ ኣብ ጸሃያ ኣብ ገለ። ጸሃያ ግደፍ ገለ ከምኡ ዝብል ኣሎ። ከምኡ ብዙሕ ኣሎ። ሓራይ፣ ካልኣይቲ ሕቶ። ከክልተ ጌርና ኢና ካብቲ ክልተ። 1ን 10ን ተታሒዘን ኣለዋ። 7ን 10ን ቁጽሪ ምረጽ። ቁጽሪ 7፣ 7ን 10ን እየን ተወሲደን ዘለዋ? ተታሒዘን ኣለዋ። 5። ቁጽሪ 5። እዚኣስ ትምልሳ ትኸውን ኢኻ፣ ኣይኮ። ምስዛ ዝጸንሐት ኣተሓሕዝ ኣቢለ ዶ? ናብኡ ገጻ ትቐርብ። ኣብ ከምዚ ኸኣ ደሓን ኢኻ። ሓከካ? እዋ፣ ተይራ እሞ። ንኺድ። ኣስተውዕል። ኣብ ግእዝ ዓውደ ኣዋርሕ ባቕሜን 6 መዓልቲ እንተኾይኑ፣ እቲ ዓመት ዘመን እንታይ ተባሂሉ ይጽዋዕ? ኣብ ክንደይ ዓመት ከ 6 መዓልቲ ይውዕል? ክደግመልካ እየ። ኣብ ግእዝ ዓውደ ኣዋርሕ ባቕሜን 6 መዓልቲ እንተኾይኑ፣ እቲ ዓመተ ዘመን እንታይ ተባሂሉ ይጽዋዕ? 6 መዓልቲ እንተኾይኑ። 6 መዓልቲ እንተኾይኑ፣ እቲ ዓመተ ዘመን ኣብ ክንደይ ዓመት ከ? ኣብ ክንደይ ዓመት ከ? 6 መዓልቲ ትውዕል። ኣጆኻ፣ 10 ሰከንድ ኣለካ፣ ፈትን። እስከ ባቕሜን። ባቑሜን እንድዩ? ባቕሜን ከዓ ኣብ ምንታይ ግዜ ይኸይድ ተረዲእካ ኣሎ። እወ። ሕጂ እቲ ዘመን እቲ እንታይ ተባሂሉ ይፅዋዕ? እወ፣ ሕጂ እዚ ዘለናዮ ዘመን እንድዩ? ባቑሜን ቅድሚ በዓል ቅድሚ ዮሃንስ እዩ ዝመፅእ፣ ቅድሚ እዛ ኣውደ ዓመት እዚ። እወ። እዚ ዘለናዮ ዘመን እዩ። እዚ ዘለናዮ ዘመን ከዓ ዘመነ ዮሃንስ እዩ ዝበሃል። ዘመነ ዮሃንስ ይበሃል። እወ። ፅቡቕ። ንቀዳመይቲ ረኺብካ ኣለኻ? ሽዱሽተ መዓልቲ ትውዕለሉ ከዓ፣ ኣይ ቲንክ ኣብ 4 ዓመት ገለ። ኣብ 4 ዓመት። ሹር ኮይኑ ኣብ 4 ዓመት። ሙሉእ መልሲ ረኺብካ ኣለኻ። እዚ ዘለናዮ ዘመን እቲ ዝበልኩኻ ዘመነ ዮሃንስ ይበሃል። ኣብ ነፍሲ ወከፍ 4 ዓመት ከዓ ዘመነ ዮሃንስ ሽዱሽተ መዓልቲ ይቆፅር። ሽዱሽተ መዓልቲ። እቲ ካልእ ግዜ ግን ሓሙሽተ መዓልቲ እዩ ዝኸይድ ኣብ ነፍሲ ወከፍ። ድሕሪ 4 ዓመት ግን ሻድሸይቲ መዓልቲ ትውሰኽ። ይቆፅር ይበሃል። ዝበዝሐ እዋን ከዓ ኣነ ከም ዝርድአኒ ጉዳይ ባቕመን ከምዚ ኣዋልድ ምስ ወረዳሲ መበሊ እዩ ነይሩ ይበሃል። ከምዚ እንታይ እዩ ዝበሃል? ቆልዓ ቅዱስ ዮሃንስ ናይ ኣሸንዳ ርኢኻ ኣገልገለ መስቀለሲ መርዓ ኣይትመን ይበሃል። ሽዑ ተለቃቂሐን እቲ ክስታይ ናይ ኣዝየን ኣዴን ጸቢቐን፣ ማራ ብጣዕሚ። ኣዝየን ማራ ኣዝየን ኬፍ ማዕሪገን እየን ዝወጻ። ከምዚ እትሪእዋ ዘለኹም ማለትኩም ሓፍትና በዚ ኮፍ ኢላ ዘላ ምሳና ኣዝየን እየን ጸቢቐን ዝመጻ ማለት እዩ። ሕጂ ከምኡ ይብልዎ እዮም። ሓራይ ናታን ሓወይ፣ ሄኖክ ክበልጸካ ኣሎ ኣብ ባህላዊ ሓንቲ ምልእቲ መልስን ቦናስን ረኺቡ ኣሎ። ኦሬዲ ንስኻ ሓንቲ ተጋጊኻ ኣለኻ። ሓንቲ ተሪፋትካ ኣላ። ቁጽሪ ክበካ፣ ቁጽሪ 5፣ 7፣ 10 ተታሒዘኒ። በቃ ምድሓን። 4። 4። 4። ኦ፣ እዚኣ እውን ተመሳሳሊት ሕቶ እያ። ምስ ናይ ሄኖክ ተመሳሳሊት እያ። ኣይ ሆፕ ክትረኽባ። ኣብ ዓውደ ኣዋርሕ ግሪጎርያን ካላንደር። ግሪጎርያን ካላንደር። ግሪጎርያን ካላንደር እያ። ወርሒ ለካቲት 29 እንተ ወዲኣ፣ ወርሒ ለካቲት 29 እንተ ወዲኣ፣ እታ ዓመት እቲኣ ክንደይ መዓልቲ ኣለዋ? ኩሉ ግዜ ለካቲት ሲ ክንደይ እያ ትውድእ? ክንደይ መዓልቲ ኣለዋ? እንታይ ተባሂሉ ኸ ይጽዋዕ? እዚ ኣብ ትምህርቲ ከማን ንመሃሮ ነበርናሉ እዋን ዝክሩ እየ ኣነ። ክትረኽባ ትኽእል ኢኻ። እተን መዓልቲ 366። ቤላ ወረኺብካ ኣላ፣ 366 መዓልቲ። ሽማ ኸዓ ሊፕ የር ድያ ገለ? ሙሉእ መልሲ፣ ሙሉእ መልሲ ኣይተኻልኩምን እንዲኹም ዳሶማታ። እዚኣ ግን እኮ ተማሂርና ኢና። ዝክሩ እየ ኣነ ኣብ ትምህርቲ። ግን ደሓን ኣለና። እዚ ባህላዊ ካብ እኮ ኬፍ ኣለዎ፣ ከምዚ ክመጽእ ከሎ ድያ ኣብ ክስታይ እንዳረሳዕና ኢና እምበር ኬፍ ኣለዎ። እንታይ ድዩ? ንዓና ኬፍ ኣለዎ። ኮይኑ ዝርደአና ኣነ ናይ ምርሳዕ ተኽእሎና ናይ ኣብዚ ዘለና ደረጃ ሲ ኣዝዩ ዝለዓለ ኮይኑ እዩ ይስማዓካ። ምኽንያቱ ሲ ዋላ ካልእ ይትረፍ፣ ዋላ እቲ ብያታ ይትርከቦ፣ ብገለ ይትርከቦስ ካብ ቲቪ ግን ብዙሕ መሃሪ ዝኾኑ ንያታታትና፣ ንባህልታትና ኣዝዩ ክቡር ባህሊ እዩ ከዓ ዘለና። ኣዝዩ ደይትንከፍ ሕብረተሰብ እዩ ዘለና። ሶ ኣብኡ እውን ክንረኽቦስ ንኽእል ነርና ኢና። ስለዚ ግን እቲ ከምኡ ደይ ምባል እዩ። እንተ ሒዝናያስ ዋላ እቲ ምስ ንውሓት ናይ ትምህርቲ ከ ኣሎ፣ ገለ ነገር ክትርሳዕ ይኽእል እዩ። ተረሳዒ ነገር እዩ። እሞ ሓራይ፣ ጸኒሕና ክንምለሰን ኢና እተን ባህላዊ። ካብዚኣ ሓደ ከልዕል እዩ። ካብዘን ኣብዚኣ ዘለዋ ወረቓቕቲ ትሪእወን ዘለኹም ሓደ ከልዕል እዩ። ካብታ ዝበጽሐቶ እታ ውድድር መን ቀዲሙ ወደአ እያ። እጓዕ ኣለኩም፣ ጻዕዳ ሽጉርቲ ኣሎ። ሜለ ኣሎ። ሕጂ እዚ ጻዕዳ ሽጉርቲ ብክንዲ ገሊኡ ብልዕዎ ትብለና እንትኸውን መቸም። ኣይኮነን። ከመይ መሲልኩም ጉዕ እንተበጺሓ ነፍሲ ወከፍ ሰብ ሰሰለስተ ጉዕ ይበልዑ። ደሓን ኢኻ፣ መሪር ኣይኮነን መስለኒ ዋላ እቲ ጉዕ። ተበጺሓትኩም ደሓን ምሳኹም ክፍቱን እየ ኣነ እውን። ሜለ ጥራይ ሰለስተ ዘይክትነልኩም። ሰለስተ ይኮንኩ ክጥዕመልኩም እየ። ሰለስተ ብላ። ሓንቲ ክጥዕመልኩም እየ ኣነ። መራሕ መደብ እየ ናታ። ኣነ እየ ጸዊዐካ። በጃኻ። ዕዱመይ ኮላኸስ ንዓይ ክትፍትን፣ ክፍትን እምበር ክፍትን ኣይመጽኹን ኣነ። ሕጂ ሰሰለስተ ጉዕ ክትበልዑ ኢኹም። ጻዕዳ ሽጉርቲ እንተበጺሕኩም ከኣ ሰሰለስተ ቀራፍ ካብኡ ማለት እዩ። ቀሪፍካ ሰሰለስተ ከምዚ ዕንኳር፣ ዕንኳር? ዕንኳር፣ ዕንኳር እዛ ሰለስተ ዕንኳር? እወ። ሰለስተ ሓንቲ ማለት እዩ። ዕንኳር ኣይትበል፣ ዕንኳር ብዓብዩ እዩ እኮ። ሓራይ እታ ንእሽተይ። እታ ሓንቲ፣ እታ ንእሽተይ ዕንኳር። እወ። ሰሰለስተ ጓል፣ ንዕንኳርስ ጓል። ሕጂ እቲ ውድድር ኣብ ግዜ ጓል ዕንኳር ኢና ንበል። ጓል ዕንኳር ይኹን። ጓል ዕንኳር። ዕንኳር ኣይኮነስ ጓላ። ጓል ዕንኳር። ፈሊኹም ካብ ኣዲኣ ትበልዕዋ። ሜለ ኸዓ መን ቀዲሙ ወደአን። ጽፈት ኣበላልዓ ናይ ሜለ ክረአ እዩ። ማለት ሲ ብልዕል ኣቢልካ ኣይኮነን። ከመይ ተጨሪፉ ተወዲኡ ኣሎ። ኮኳ እንተ በጺሓትኩም ከኣ ካብ ክልቴኹም ጠምጠም ኢሉ ከየዕረፈ መን ወደኣ? ብምሉእ እዚ? ብምሉእ። ካልእ እቱ ጎረሮኹም ንስኹም ካልእ እቱ ናትኩም? ዋ፣ እንታይ ኢኻ ትዛረብ ዘለኻ? ቪክቶርያ ውድኦ። ቪክቶርያ ውድኦ ጠምጠም ኢልኩም ንስኹም። ብዝኾነ ዜና እዩ እንተን ክስታይ ሓደ ካባኹም። ምኽንያቱ ዝኾነ ኣልዒልዋ እታ ቁጽሪ ንክልቴኹም ስለ ዝኾነ ሓደ ካባኹም የልዕለለይ። ኣነ ኣልዕላ። ንእሽተይ ከልዕል ከሎ ከዓ ክስታይ ኣሎ። እወ፣ እሞ ከምኡ ኢለ እንዴ? ሜላ ክበጽሐኒ። ርኢ ከፊትካ ንዓይ ኢኻ ክትበኒ? ወይ ሃበኒ ንዓይ። ዋ፣ ኣታ ኣምላኽ ብጓዕ ኣይተጀምረኒ። ኮካ። ኮካ። ጽቡቕ ኣጋጣሚ እዩ። ቀዲምካ ሰቲኻ ድሓር ክትበልዕ ከማን ሸካ። ቅድም እምበር በሊዕካ ድሓር ትስተ ነይሩ። ኖ፣ ኖ፣ ኮካ። እዚኣ ከምዘይ ገብርና ኣለና ሓሳብ። ክሰኢልኩም ክትሓልፋ። ከምዚ ገብርና ሻዕታ ማለት ኣነ። እዋ፣ ጸገም የብሉ። ክቡራት ተዓዘብትና፣ ከምዚ ትርእይዎ ዘለኹም ኣውደ ዓመት ሓቢርና ኢና ንሕልፎ ዘለና። እዚ መደብ እዚ የዘናግዐኩምን የፈስሀኩምን ክህሉ በዓል ሙሉእ ተስፋ እየ። ሕጂ እውን ኮካ መንጠምጠም ኢሉ ወደአ እዩ ደሎ፣ ኣረኣዩ ንስኹም ከዓ። እሞ ሓንቲ ኮካኹም ኢኹም ክትሕዙ። እስኪ ክንወዳደር ዶ ኣይንት? ሓንቲ እያ። ዓቂነ እየ ምፅአ። ዓቂነ እየ ምፅአ። መሊአ ባዕለይ ዓቂነ እየ ምፅአ። ሚዛን ገለ ገይርላ ኩሉ ሙሉእ እየ። ኣነስ ኣብ ገፊሕ ኢኻ ኬፍ ዝበኒ፣ ተረዲእካ? ከምዚ ዝብል ዝበለ። እዚ ንወስዳይ? ንምንቅዕራር ክካ። እዚ እውን ኣለኻ ኻ። ከይጸብብ። ካልእ ተእቱ፣ እዚ ብምሉእ መወዳእካ እያ ንስኻ። ሓራይ፣ ደቂቕ ክህበኩም እየ። ኦልሬዲ መን ቀልጢፉ ወዲኣ፣ ኣብ መንጎ ደቂቕ እንተ ኣኺላ ንኽልቴኹም ግን ይኣኽለኩም። እወ፣ እቲ ግዜ ንወስዶ ማለት እዩ። ሕጂ ክንከይድ ኢና። ኦኬ፣ ሬዲ ኣለኹም ምሽ? እወ፣ ከፊትካ ሓደ፣ እወ፣ ከፊትካ እያ ትጅምር። ንእሽቶ ጋዝ ኣውፃእ ቢልያ ክመፅእ። ከምኡ የለን፣ ከምኡ ይኸውን። ጋዝ እሱ እንዲ ደኣ እቲ ቀንዲ ውድድርና። እቲ ጋዝ እኮ እዩ ደለና፣ ደገርሰና። ውድድር እኮ እቲ ጋዝ እዩ። እሺ፣ ሓደ፣ ክልተ፣ 10 ካልኢት እያ ደላትኩም። ሰለስተ። እወ፣ ርሑስ በዓል ከዓ ግበረልኩም። ኣይተኻእልኩምን ዘለኹም። ጠምጠም እያ፣ ጠምጠም እያ ክትከውን ዘለዋ። ዋላ ኣብቲ ናይ ውድድር ነገር ይሓስብ እዩ፣ ደቂቕ ትኸደኩም ኣላ። ናታን ብፍጹም ሄኖክ ኣይተኻእለን። ሄኖክ ኣይተኻእለን። ሄኖክ ኣይተኻእለን። ከምዚ ናይ በረድ ሸተት ሸተት ኣቢሉ ኣሎ። ሸተት ኣቢሉ ኣሎ። ክትረክቦ ትኽእል ኢኻ። ኣርኪብካ ክትቅድሞ ትኽእል ኢኻ። እዋይ። ጻዕሪ ኣለዎ። ተኸሲሩ። ወዲ ሾ፣ ኣፍካ ኣለና። ደሓን፣ ደሓን ጸገም የብሉን፣ ኣጆኹም። ኖርማል እዩ። ናታን ሕጂ ዲኻ ንክስታይ ቢልካ ካልእ እንዲኻ ተሕንፍፍ ስኻ። ኣካል ንፍዕታ። እሞ እሱ እሱ እዩ ጣዕ። ሄኖክ ዳርጋ ናብ ሙድ እዩ፣ ኦልሬዲ ወዲእዋ እዩ ዘሎ። ናታን ናብ ምስዓርካ እዩ። ኦልሬዲ ክትውዳእ ኢኻ ከም ዘለካ ኸዓ ክትፈልጥ ኣለካ። ዋላ እሳ ተወዲኣስ ትውዳእ ኢኻ። ሄኖክ ኣብ ሙድ እዩ ዝኸይድ ዘሎ። ደቂቃ ትተሓዝ ኣላ። ደቂቕ ወዳለ። ደቂቕ ትተሓዝ ኣላ። ወዲኣ፣ ወዲኣ ኣላ ደቂቕ። ሕጂ ክትረአ እዩ። ዝያዳ እሞ ስዕረይ እንድያ ፍልጥቲ እንድያ፣ ዋላ ኣብ ኣፈይ ከላ እንድያ ተራእያ። ኣታ ቁሩብ ሓቦ ደይ ትብል? ኣብ ኮካ? ኣብ ካልእ ፈሳሲ ዳ ፈትነ። ብዝኾነ ክቡራት ተዓዘብቲ፣ ናታን ሰትይዋ ካልእ ፈሳሲ ዳ ፈልጠካን። ኣለኹም። እዚኣ እያ ኣቢልዋ ኣሎ። ኣነ እኳ ሓቂ ዘረባ ሰትይዋ ኣይብሎን እየ። ዳርጋ ሚዕጉላ እዩ። ናይ ሄኖክ እውን ኣይወዳእን ዘሎ፣ እዚ ተሪፈን ዘለዋ። እቲ ጋዝ ይበርትዐኩም፣ ደሓን እዩ። እዚ ከማን ብዙሕ ጋዝ ይብሉን። እንታይ ዛረባ ኣላ? እ? ምሽ? ናይ ልቢ። እቲ ናይ ጥርሙዝ ይበርትዕ ከማን እቲ ጋዙ። እንታይ እዮም ዝብሉ? ወሊድካ ፈትኖ ድዮም ዝብሉ? ፈቲንካ ፍለጦ። ብዝኾነ እንቋዕ ናብዚ በልና፣ ናብ ጸወታ ክንኣትው ኢና። ካብዚኣ ዶ ክንወስድ? እዚአን እንተን ኣብ መንጎ መንጎ ንጻወተለን መደብ እየን። ኣብ መንጎ መንጎ፣ ኣብ መንጎ ጸወታ ከከምዚ ኣለዋና ማለት እዩ። ሓንቲ ከክልተ ሕቶታት ናይ ባህላዊ ማለት እዩ። ሕጂ ደጻወተኩም ሰለስተ ፊደል ኣለዋ። ሰለስተ ፊደል። ሰለስተ ፊደል። እቲ ፊደል ከዓ ሽም፣ መጀመሪ ሽም እዩ። ንኣብነት በ እንተ ኢለ ኣነ፣ እቲ ኣብ ንስኹም ትቀባበልዎ እዩ እቲ ቅልጣፈ። በርሀ፣ በረኸት። ኣሃ፣ ብበ ዝጅምር። ብበ ዝጅምር። እቲ ኣነ ዝበኩም ቃሲ ኣብ ምድንጓይ ግን እስኻ፣ እሱ ኢልካ፣ እስኻ ድሕን ግዜ በሊዕኻ ንዓኻ ነጥቢ ጎድለካ ኣለዎ ማለት እዩ። ኦኬ። ደያኑ ስለ ድሓን ድሕን ዝወስዱ እቲ ኣረኣእያኦም ንዕኦም ክንገድፎ ኣለና። ተረዲኣትኩም ግን ኣላ እታ ጸወታ፣ እዋ፣ ምሽ? ሕጂ ንኣብነት እዛ ዓርከይሲ ብበ ዝጅመር ሒናስ ካብ ኩሉ ድና ወላ ካብ ሽም ወዲ ጥራይ ወይ ኢላ ሽም ጓል? ካብ ኩሉ። ካብ ኩሉ። ካብ ኩሉ። በተለይስ ወላ ሽም ሰብ ድዩ? ዋላ ሽም ሰብ እዩ። ሽም ሰብ ካብ ነገራት በጊዕ ኣይኮነን። ሽም ሰብ እዩ። በጊዕ ገለስ ኣይ፣ ኣይ፣ ሽም ሰብ። ሽም እየ ዝብል ዘለኹ። ሽም። በጊዕ ሽም ኣሎ ድዩ? በጊዕ ሽሙ ድዩ? ሓበራዊ ሽም። በርሀ ዝበሃል ነይሩ። ናይ ገዛኹም እዩ። ብዕራይ እዩ። ብዕራይ። ብዕራይ። በጊዕ ኹም ተራእዩ። በጊዕ ናብ ናይ ጓል እዮም ዝህብዎ ዝበዝሐ። ኣስማይት፣ ኣርሴማ። እሱ ግን። እሞ ሕጂ እዚኣ ተረዲኣትኩም ክትኮን ተስፋ ገብር። እሞ ክንከዳ ኢና። ኣብ ቅልጣፈ እዩ ግን። ሕጂ መንኩም እዩ ክጅምር? ቀዳማይ ኣነ ክጅምር እየ ዝብል። ባዕልኹም። ዕጫ መብልዒ ኣለኩም። ኣብዚኣ ዳ ሕጂ ኣነ ቢምቦ ንግበረላ እዚኣ። ኣረ። ብእንታይ? ወይ መርዓ ጸላም ምሕሽ? ቢምቦ። ቢምቦ፣ ቢምቦ። ዝበጽሖ ሲ መረጽ። ኣረ። ኣረ። ብመን ማለት እዩ? ባኻ። ባይ? ኦ። ባይ፣ ና ባይ። ባይ። ዘውርኒ። ባኻ። ባይ፣ ባይ፣ ና ባይ። ኣርባዕተ። ኣርባዕተ ናባይ። ናባኻ። ኦ። እሞ እንታይ ትመርጽ? ዋላ ቀዳማይ ትኾን ዋላ ካልኣይ? ቀዳማይ። ቀዳማይ ትኾነልካ? ኦ። በቃ ቀዳማይ። እሞ እንታይ፣ ንምንታይ ቢምቦ ማግቢርካና እዚኣ? ኖርማል ኢና ነይራ። እሞ እሱ ኮይና ኣገባብ ናይ ዘስራሕ መሲሉ። ዘስራሕ መሲሉ። ሕጂ ብዝኾነ ደሓን ክንከዳ ኢና፣ ኣነ ፊደል ክበኩም እየ፣ ክትብገስ ኢኻ ሄኖክ። ተበጊስካ ንስኻ ኸዓ ናብቲ ሓደ እታ ፀወታ ሓደ ስኻ ጠጠው ዝብል እያ ክትቅፅል ማለት እዩ። እሺ። መጀመርታ ጀሚርኩም ሬዲ ኢኹም ምሽ? እዎ። ሕጂ ከጀምረኩም እየ። እታ ቅልጣፈ እዩ። ሓደ እንተቋሪፁ እያ ትውዳእ እታ ፀወታ። ኣረ፣ ከፊሉ። ብኣ ድጅምር። ኣሮን። ኣዜብ። ኣብርሃም። ሄኖክ። ኣስማይ። እዋ። ኣሮን። እዋ። እዋ። ሄኖክ ኣ። ተኾይነ ደኣ ኸ ንኸቐፅል ፀኒሐ ደኣ። ኣታ እታ ኣ ከባድ እያ። ኣታ ከባድ እያ። ኣነስ ግን ኣባ፣ ኦልሬዲ እዚኣ ደኣ ስዒርካ ድዩ? ብኣሲ ኣብርሃም፣ ኣሮን፣ ኣስማይት፣ ኣሕመድ፣ ብኣሲ ክበዝሕ መዓት ከማን ደሎ። በቃ ደሓን ሃብቲ ካልኣይቲ። እዚኣስ ከቢዳ። ኦልሬዲ ኣብ ብኣ ከቢዳ። ተሳዒርካ ኣለኻ፣ ብኣ ከይድካ ኣለኻ። ካልኣይቲ ቁፅሪ፣ ካልኣይቲ። ኣጀምሮ። ሽም ክበኩም እየ፣ ወሲኡ ድጅምር። ኣቶ ብገ። ገብረ። ገብረ መስቀል። ገነት። ገነት። ገነት ወ፣ ገነት ወ። ኣብዛ ፀወታ ሓባ ኮይንኩም ኣለኹም፣ ሓባ ኮይንኩም ኣለኹም። ገነት። ገነት፣ ቤት ነው። ገነት። እንታይ ገነት፣ ገነት፣ ገነት። እንታይ ኮይና ገይለስ እዞም ኩሎም ኣስማትና ቤት ገይ ካይትጋገሚ። እንታይ ኮይኑ መስልካ? ተኣሚኑ እንዲ ጸኒሑ። ገብራይ፣ ገብረ መስቀል ኢልካ፣ እታ ገብረ ከማን ስለ ዝሃብካዮ። ገነት ኢልካ፣ ገነት። ሕጂ እንታይ ኮይኑ እታ ገብራይ እያ ጠፊኣትኒ፣ ገነት። እሱ እንዲ ኣጋይካ። መዓት እዩ። ገብራይ፣ ገብረ መስቀል፣ በቃ ገብረ ኣነንያ። እወ። ሰኒ፣ እንታይ ካብ ኣርባዕተ ይሓልፋ ናይ ጎተን ናይ ገ። ኖ፣ ኖ። ኖ፣ ኖ፣ ኣሎ እምበር። ገብሩ። ትኽእል ኢኻ። ገብሩ። ገብሩ፣ ጎ እንዲ ተኸይድ ዘሎ፣ ገ እኮ እዩ። መሳሰሊ። ኦ፣ ገ እንዲና ንብሎ። ገ እንዲና ንብሎ። ገብረ፣ ገብሩ ዲኻ? ገብረ ሓራይ፣ ገብረ። ገብሩ። ገብረ ዳይ ድልየኒ። ንሓን ንኸይድ ወላ ሓራይ። እዩ። ሓንቲ ብሓንቲ ኣለኹም። ኮይስ። ሓንቲ ናይ መወዳእታን ተሪፋትና ኣላ ማለት እዩ። ንዓኹም መፈላለዪት ናይዛ ፀወታ። ነጥቢ ኦልሬዲ እንዳተትሓዘ ስለ ዝኸይድ ዘሎ። ብዘ ድጅምር። ዘምዘም። ዘቢብ። ዘይነብ። ዞሮ። ዘቢብ። ዘቢብ። ዋ፣ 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 ዋ። ዘቢብ ካለ። ዘቢብ? እሱ ኸ እሞ ኣየነይቲ ዘቢብ? ሓፍታ፣ ሓፍታ፣ ወይ ሓፍታ፣ ወይ ሓፍታ፣ ኣንቲ። ክስታይ እምበር፣ እታ ናይ ገዛውቶም ዘቢብ። ኣታ ናይ ገዛውትኩም ሲ ስኻ ፀዊዕኻ ኢኻ። ብዝኾነ እዛ ፀወታ እዚኣ ደያኑ ስለ ነጥቢ ሒዞም ዘለዉ፣ እዚኣ ሴረ። ሰዓራይ ኮይንካ ኣለኻ፣ መፈላለዪት ማለት እዩ። መፈላለዪ ብድሕሪ ደይፅዋዕኻ ሰኒ ነይራ ግን ዋ። ከም ዘስ መዓት እዩ ዘቢብ፣ ዘርኦም፣ እንታይ ክትብል ከለኻ? ዘሪት። ኣብኡ እንዲዩ ዝጠፍኣካ። ኣብቲ ምትሕውዋስ፣ እሱ እዩ ከዓ እቲ መቕረፂ ፀወታ ኣብቲ ምቅልጣፍ ስለ ዘሎ ማለት እዩ። ክቡራት ተዓዘብትና፣ ከምዚ ትርእይዎ ዘለኹም ጌና ቀጻሊ እዩ ዘሎ መደብ። ምሳና ጽንሑ። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ወላ ንእሽተይ ተኾነ ቅጫ ኣዴኻ እዩ ጥዑሜ። ሓራይ፣ ከመይ ኣሎ መደብና? ቤላ። ቤላ፣ ብጣዕሚ ጽቡቅ። ኣውደ ዓመት፣ ኣውደ ዓመት ኮይኑ ዶ ስማዕኩም ኣሎ? ካብዚ ሽሻያት ከዓ እናሓስቡ ኣይስከፉ። ኣታ እዛ ቆልዓ ሓዘትካ ኩላ ኢኻ። ኣታ እዛ ቀንድሳ፣ ቀንድሳ፣ ኣማዕሪጋትና ውዒላ ምሳና ቡን እንዳፍልሐት ኣውደ ዓመት ገዲፋ ስድራ ምሳና ምውዓላ ኣዚና ነመስግነኪ። ርሑስ በዓል ከዓ ይግበረልኪ ንዓኺ ቤቲ ሓፍተይ። ሓራይ፣ እዚ ንስኽንቲ ናይ ክስታይ ነበራ፣ ምሽ? ነዊሕ ዓመት ጠፊኤ ነይረ፣ ዘንጨራሩ። ቁልዕነትኩም ክዝክሩ ኢለ። ዘንጨራሩ ሲ። ሓሳብ በፂሓትኒ። እዚ እሱ ዝበዝሐ ቁልዕነትኩም ከዓ ክዝክሩ ስለ ዘለኹ እየ። ጨራሩ ምፅልኩም ኣለኹም። በዚ እውን ኣለኩም ቸኮላታት ሓዚኹም። ንዓኹም ዘይከውን ኣይኮንኩን ኣነ። ተዳልየ ኣውደ ዓመትኩም ክፅብቑ ርዳእና፣ መፂአ ኣለኹ። ርዳእና። ሓራይ፣ ናብተን ዝበልኩም ኢና ክንምለስ፣ ናብተን ባህላዊ። ከክልተ ሕቶ ንሓተኩም ኢና። ካብኡ ናብ እዚ ሽሻይ ኣንጊለልኩም ዘለኹ ኣሎ። ኮካ ወሲድኩም ኣለኹም። ከመይ ኣቀራርባ ብምሉእ ሽሻይ? ኣለኹ ሰዓት። እ? ብምሉእ ኣለኹ ሰዓት። ስልሲ ክትሰርሕዋ እኮ ትኽእሉ ኢኹም ኣብ ከብድኹም እዚኣ። ኣብ ከብድና፣ እሞ ኣብ ድስቲ ክትኮነልና ነይርዋ። ዝቐልጠፈ። ይፈላለየልኩም፣ ዘመናዊ ኸዓ ኹን። ኣንቲ ወይ ባህላዊ ብኣኻ ኢና ጀሚርና ነርና ሓቀይ? ብናታን ብኣኻ ኢና ክንጅምር። ሓደ፣ ኣርባዕተ፣ ሓሙሽተ፣ ኖ፣ ኖ፣ ኣርባዕተ፣ ሓሙሽተ፣ ሸውዓተ፣ 10 ተታሒዘን ኣለዋ። ቁፅሪ ፀውዕ። ሓደ። ሓደ። እዚኣ ክትምልሳ ተስፋ ይገብር። ቦናስ እውን ኣብ ቦትኡ ኣሎ ማለት እዩ፣ ወይ እውን ክምልሳ ስለ ዝኽእል። ወግዒ ሽግ። ሽግ ተረዲእካ ኣሎ? ወግዒ ሽግ ሆየ ሆየ ማለት እዩ። ወግዒ ሽግ ሆየ ሆየ ኣብ ክንደይ ይኽፈል? ኣስማቶም ከዓ ብቕድመ ተኸተል ጥቐስ። ሰለስተ ዲማታ? ሓራይ። እንደ ሰለስተ እዮም ሰለስተ። ሰለስተ እዮም መሰለኒ። ሰለስተ እዮም ዝኾኑ። ሰለስተ ረኺብካ ኣለኻ? ረኺብካ ኣለኻ ፍርቂ? ሓደ። ኣስማቶም። ዓኾኻይ፣ ዓኾኻይ፣ ዓኾኻይ። ንዓ ገለ ውፃእ፣ ንዓ ገለ እቶ። ሕጂ ኣስማቶም። እዋ፣ ዓኾኻይ፣ ዓኾኻይ ያ ይበሃል እዩ፣ ግን ኣስማት ኣለዎ። ኣሃ፣ መስቀል፣ ዳሜራ፣ ገለ ክብለካ ማለት እዩ? ኣስማት ኣለዎ፣ መዓስ፣ መዓስ ከምኡ ዓይነት ይግበሩ። ኣስማት ኣለዎ። ሓራይ፣ እታ ሓንቲ መስቀል እያ። መስቀል፣ ሓራይ ሓንቲ ረኺብካ ኣለኻ። እታ ሓንቲ ኣጆኻ ፈትን፣ ደቂቃ ተጠቀሞ። ምስጋር እያ። ምስጋር ሓራይ። ምስጋር። እታ ሳልሰይቲ ከዓ እዛ ዓኾኻይ ድሓን ንበላ። ዓኾኻይ ግዜኻ ተጠቀመሉ። ንዓ ጭራ ገለ ውፃእ፣ ንዓ ገዓት ጠስሚ እተው ገለ ድብላ። ግዜኻ ተጠቀመሉ። ግዜ ኣኺላ። ግዜ ኣኺላ ኣላ። ኣብ መወዳእታ ካልኣይቲ ረኺብካ። ኣብ መወዳእታ ኦሬዲ ደሓን ደያኑ ክንደይ ነጥቢ ሓስብልካ ምስኦም ክንዛረብ ኢና። ወግዒ ሽግ ሆዮ ሆየ ኣብ ክንደይ ይኽፈል? ኣስማቶም ከዓ ብቕድመ ተኸተል ጥቀስ እያ ትብል ነይራ ትሕቶ። ኣብ ሰለስተ ይኽፈል። እሶም ረኺብካዮም። ኣስማቶም ድማ ኣባ ኣብርሃም፣ ኣባ ኣብርሃም እንዳጥብና ኣብ ሰለስተ ግዜ ኢኻ ከዓ ሆየ ትብል። ሽዑ ዮሃንስ እዚ ሕጂ ዘለናዮ ከዓ ሆየ ኢልካ ኢኻ ትኣትዎ። ብድሕሪኡ መስቀል ዳሜራ ዝበልካዮ መስቀል ማለት እዩ። መስቀል ከዓ ሆየ ኢልና ኢና ሽዑ ንኣትዎ። እታ ዓኾኻይ ዝበልካያ ግን ከም ኣባ ኣብርሃም ኣብዚኣ እያ ትኣቱ፣ ኣብዛ ናይ ዮሃንስ ዘለናያ ግዜ እያ ትኣቱ፣ እዛ ዓኾኻይ ዝበልካያ። ምክንያቱ ሓድሽ ዓመት እዩ ሕጂ፣ ሓድሽ ዘመን እዩ ኣብዚ ግዜ እዚ። በቲ ናይ እንታይ ዝበሃል ኣቆፃፅራ ክንሪኦ ከለና ናይ ግእዝ ሓድሽ ዘመን ስለ ዝኾነ ሽዑ ኢኻ ዓኾኻይ ትብል። ገዓት ቁራዕ ውፃእ፣ ገዓት ጠስሚ እተው እንዳበልካ ማለት እዩ። ሓንቲ ቁራዕ። ገዓት ኣውፂእኻ ጠስሚ እተው። ከምኡ ዓይነት። ኩሉ ግዜ ማጢለ። እሞ ናታን ደያኑ ክንደይ ሂቦኻ እዚኣ ክንብልና ኦሬዲ ዳርጋ ክልተ ሽምን እተን ሰለስተ ረኺብካን ሓንቲ ኢኻ ተጋጊኻ ዘለኻ። እሶም ክንደይ ሂቦኻ ነቢልና። ናባኻ ኢና ኢኑ። ክንደይ ፀዊዕኻተን ኢኻ? ሓንቲ። ሓደ። ቁፅሪ 1? ተዛረብ ኣላ። ቁፅሪ 1 ተታሒዛ ኣላ፣ ቁፅሪ 4፣ ቁፅሪ ምኽለቱ 5። ወረዳ ድሓን ክልተ። ክልተ። ኖ፣ ድሓን ልግብ ኢለ ተሸናፍታ ናይ ሓንቲ ወይና። እዚኣ እውን ትፈልጣ ትኸውን ተስፋ ገብር። ኣስተውዕል። ኣባ ኣብርሃም ብግእዝ ዓውደ ኣዋርሕ ዕለት ክንደይ ይውዕል? ዕለትን ወርሕን ጥቀስ። ዋላ ሓረሮ።